ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መቐለ ዝርከቡ ተፈናቐልቲ ናብ መረበቶም ክምለሱ ጻውዒት ምቕራቦም፣ ብሰማያት ኤርትራ ክትበርር መዲባ ዝነበረት ሚኒስተር ወጻኢ ጉዳያት ጀርመን ዘጋጠመ ፍጻመ፣ ሰብ ኣልቦ ነፈርቲ ኢራን ሕጂ እውን ብመንገዲ ሱዳን ናብ ቀርኒ ኣፍሪቃ ምእታወን ምግላጹ፣ ሰራዊት ሶማል ምስ ኣልሸባብ ኣብ ማእከላይ ዞባ እታ ሃገር ኣብ ሓያል ኲናት ተጸሚዱ ምህላዉ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ትግራይ ዝርከቡ በሽሓት ዝቑጸሩ ተፈናቐልቲ ናብ መረበቶም ክምለሱን ህጹጽ ሰብኣዊ ሓገዝ ክግበረሎምን ዝጽውዕ ሰልፊ ኣካይዶም። ኣብቲ ብ24 ጥሪ ዝተኻየደ ሰልፊ፣ ተመዛበልቲ ናብ መረበቶም ክምለሱ፣ ህጹጽ ሰብኣዊ ምትእትታው ክግበርን ነቲ ን2 ዓመት ዝጸንሐ ደማዊ ኲናት ዘብቅዕ ስምምዕ ፕሪቶርያ ሙሉእ ብምሉእ ክትግበርን ሓቲቶም። ቅድሚ ሓደ ሰሙን እውን ካብ ዝተፈላለየ ከባቢታት ትግራይ ዝተፈናቐሉ ነበርቲ ናብ መረበቶም ክምለሱ ዝጽውዕ ሰልፊ ኣብ ዝተፈላለያ ከተማታት ትግራይ ኣካይዶም ከም ዝነበሩ ይዝከር። ብሰንኪ እቲ ኣብ 2020 ኣብ መንጎ መንግስቲ ፈደራልን ህወሓትን ዝተወልዐ ኲናት፣ ብሚልዮናት ዝቑጸሩ ነበርቲ ናብ ሱዳንን ኣብ ውሽጢ እቲ ክልልን ተፈናቒሎም እዮም። ልዕሊ 1.4 ሚልዮን ህዝቢ ብቐንዱ ካብ ምዕራብ ትግራይ ናብ ዝተፈላለየ ከተማታት እታ ክልል ከም ዝተመዛበለ ይፍለጥ። ምዕራብን ገለ ከባቢታት ደቡብ ትግራይን ኣብ ትሕቲ ቁጽጽር ካብ ጎረቤት ክልል ኣምሓራ ዝመጹ ዕጡቓት እዮም ዝርከቡ። ድሕሪ እቲ ን2 ዓመታት ዝተኻየደ ደማዊ ኲናት ደው ንምባሉ ኣብ ፕሪቶርያ ዝተፈረመ ውዕል፣ ኣብ ትግራይ ኣንጻራዊ ሰላም ዝሰፈነ ኮይኑ፣ ካብ ትሕቲ ግዝያዊ ምምሕዳር ትግራይ ወጻኢ ካብ ዘለዉ ከባቢታት ዝተፈናቐሉ ነበርቲ ግና ናብ ከባቢኦም ክምለሱ ኣይከኣሉን። ብሰንኪ እዚ ኣብ ዝተፈላለየ ከተማታት ዝርከቡ ተፈናቐልቲ ከቢድ ህይወት ክመርሑ ከም ዝተገደዱ ብተደጋጋሚ ክገልጹ ጸኒሖም እዮም። ሓደ ካብቶም ኣዳለውቲ ናይቲ ሰልፊ ናይ መቐለ ብርሃነ ሃይላይ፣ ድሕሪ ሕጂ ከም ተመዛበልቲ ኮይኖም ክቕጽሉ ከም ዘይክእሉ እዩ ንቢቢሲ ሓቢሩ። ንሕና ንብሎ ዘለና ከም ተመዛበልቲ ክንነብር ኣይንደልን፣ ናብ ዓድና ምለሱና። ስምምዕ ፕሪቶርያ ኣብ ግብሪ ክውዕል ይግባእ፣ ኣብ ሰብኣዊ ሓገዝ ምቁርራጽ ኣሎ ክብል እዩ ተዛሪቡ። ብጥሜት ንመውት ኣለና ብምባል ድማ ጠለብ ናይቶም ንዝተፈላለየ ጸገማት ተቓሊዖም ዘለዉ ሓቢሩ። ህወሓት፣ ግዝያዊ ምምሕዳር ክልል ትግራይን መንግስቲ ፈደራልን ስምምዕ ፕሪቶርያ ኣብ ግብሪ ክውዕል ክገብሩ ከም ዘለዎም እውን ኣስሚሩሉ። ኣብዚ ዳሕረዋይ ሰልፊ ንተሳተፍቲ መደረ ዘስምዐ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ፣ ምምሕዳሩ ንተመዛበልቲ ናብ ዓዶም ንምምላስ ብዘይምኽኣሉ መንግስቱ ብኸፊል ተሓታቲ ምዃኑ ተኣሚኑ። ኣብ ኣሰቃቒ ኩነታት ዘለኹም እጃምና ክንዋጻእ ብዘይምኽኣልና እዩ ኢሉ። ኣብ ሓጺር ግዜ ናብ መረበቶም ከም ዝምለሱ እውን ወሲኹ ቃል ኣትዩ። መንግስቲ ፈደራል ኣብ ትሕቲ ሓይልታት ኣምሓራ ዝርከቡ ምምሕዳራት ከም ዝፈርሱን ተፈናቐልቲ ናብ መረበቶም ተመሊሶም ህዝበ ውሳነ ከም ዝካየድን ገሊጹ ዝነበረ ኮይኑ፣ ዛጊት ግን ዝተወስደ ስጉምቲ የለን። ግዝያዊ ምምሕዳር ክልል ትግራይ ብግዲኡ፣ ከባቢታት ምዕራብን ደቡብ ትግራይን ናብ ግዝያዊ ምምሕዳር እንተዘይተመሊሱ ዝካየድ ህዝበ ውሳነ ከም ዘይህሉ ኣፍሊጡ ነይሩ እዩ። ካብ ምዕራብ ትግራይ ናብ ሱዳን ተሰዲዶም ኣብ መዓስከራት ዝነብሩ ዘለዉ ተጋሩ እውን ብሰንኪ ኣብታ ሃገር ዘጋጠመ ኲናት ሓድሕድ ኣብ ሓደጋ ብምእታዎም ናብ ሃገሮም ክምለሱ ተደጋጋሚ ምሕጽንታ የቕርቡ ኣለዉ። ሰራዊት መንግስቲ ሶማልን ኣልሸባብን ኣብ ሓያል ውግእ ተጸሚዶም ከም ዘለዉ ተገሊጹ። ኣብ ማእከላይ ዞባ እታ ሃገር ሙዱግ ኣብ ዝበሃል ከባቢ ኣብ መንጎ ሰራዊት መንግስቲ ሶማልን ዕጡቓት ኣልሸባብን ከቢድ ውግእ ይካየድ ከም ዘሎ እዩ ዝግለጽ። ምስ ኣልቃዒዳ ምትእስሳር ዘለዎ ዕጡቕ ጉጅለ ኣልሸባብ ብረቡዕ 24 ጥሪ ንግሆ ኣብ ልዕሊ ሰራዊት ሶማል ከቢድ መጥቃዕቲ ብምክያድ ኣስታት 200 ወተሃደራት ቀቲለ እኳ እንተበለ፣ እዚ ቁጽሪ ግን ብመንግስቲ ሶማል ዕላዊ ኣይኮነን ኣሎ። ብዙሓት ከባቢታት ሶማልያ ዝቆጻጸር ዘሎ ኣልሸባብ በቲ መጥቃዕቲ ከባቢ 200 ወተሃደራት መንግስቲ ሶማል ቀቲለ ዝብል ዘሎ። መንግስቲ ሶማል ኣብ ልዕሊ እቲ ኣብ ማእከላይን ደቡባውን ክፋላት እታ ሃገር ሰፊሕ ከባቢታት ተቖጻጺሩ ዝርከብ ዕጡቕ ግብረ ሽበራዊ ጉጅለ ንዝሓለፈ ኣዋርሕ መጥቃዕቲ ከካይድ ጸኒሑ እዩ። ዕጡቓት ኣልሸባብ ነቲ መጥቃዕቲ ንግሆ ዝፈጸምዎ ኮይኖም፣ ንሓይልታት መንግስቲ ሶማልያ ዝርከብዎ ከባቢ ድማ ተዳልዮም ብምምጻእ እዮም መጥቃዕቲ ፈጺሞምሉ። እቲ ዕጡቕ ጉጅለ ነታጒ ቦምባታት ብምፍንጃር ነቲ መጥቃዕቲ ክጅምሮ እንከሎ፣ ከም ውጽኢቱ ድማ ክሳብ ወጋሕታ ሓያል ውግእ ከም ዝቐጸለ እዩ ዝሕበር። ምስቲ መጥቃዕቲ ብዝተኣሳሰር ኣብ ዞባ ሙዱግ ኣብ እትርከብ ንእሽተይ ዓዲ ከቢድ ምፍንጃርን ከቢድ ተኹስን ከም ዝሰምዑ ናይ ዓይኒ መሰኻኽር ንቢቢሲ ሓቢሮም ኣለዉ። እቲ ኣልሸባብ ኣብ ልዕሊ ሰራዊት መንግስቲ ሃንደበታዊ መጥቃዕቲ ፈጺመሉ ዝበሎ ከባቢ ቅድሚ 2 ሰሙን እዩ ኣብ ትሕቲ ቁጽጽር ሓይልታት መንግስቲ ሶማል ዝኣተወ። ዝሓለፈ ዓመት ናብ ስልጣን ዝመጸ ፕሬዚደንት ሶማል ሓሰን ሼክ ማሕሙድ ኣንጻር እቲ ምስ ኣልቃዒዳ ምትእስሳር ዘለዎ ዕጡቕ ጉጅለ ኣልሸባብ ወተሃደራዊ ወፍሪ ዝጀመረ ኮይኑ፣ ነቲ ጉጅለ ኣብ ውሽጢ ኣዋርሕ ካብ ስሩ ከጥፍኦ ምዃኑ ቃል ኣትዩ ነይሩ እዩ። ንነዊሕ ዓመታት ንማእከላይ መንግስቲ ሶማል ክፈታተን ዝጸንሐ ኣልሸባብ ኣብ ርእሰ ከተማ ሞቓዲሾ ኣብ ዝተፈላለየ ኣጋጣሚታት ከቢድ ነፍሰ ቅትለታዊ መጥቃዕትታት ዝርከቦ መጥቃዕትታት ፈጺሙ ዝፈልጥ ኮይኑ፣ ሰበ ስልጣን መንግስቲ፣ ሓይልታት ጸጥታን ሲቪላውያን ክቐትል ተራእዩ ነይሩ እዩ። መንግስቲ ኣብ ዝሓለፈ ኣዋርሕ ኣንጻር እቲ ጉጅለ ኣብ ዘካየዶ ጎስጓስ ንውሑዳት ከባቢታት ሓራ ከወጽእ እኳ እንተኸኣለ፣ ክሳብ ሕጂ ግና ብዙሕ ከባቢታት ሶማልያ ጌና ኣብ ትሕቲ ቁጽጽር ኣልሸባብ ከም ዘሎ እዩ ዝሕበር። ምስ ሰበ ስልጣን ጅቡቲ ንምዝራብ ናብታ ሃገር ኣምሪሓ ዝነበረት ሚኒስተር ወጻኢ ጉዳያት ጀርመን ኣነሌና ቤርቦክ ብሰማያት ኤርትራ ክትሓልፍ ፍቓድ ብዘይምርካባ ናብ ስዑዲ ዓረብ ክትላገስ ከም ዝተገደደት ተገሊጹ። መሰረት ማዕከናት ዜና ጀርመን ዘርጊሐንኦ ዘለዋ ሓበሬታ፣ እታ ነዛ ሚኒስተር ወጻኢ ጉዳያትን ካልኦት ዲፕሎማሰኛታትን ሒዛ ትጓዓዝ ዝነበረት ነፋሪት ኣቐዲማ ኣብ ጀርመን እንከላ ካብ ሚኒስትሪ ወጻኢ ጉዳያት ኤርትራ ብሰማያት ኤርትራ ንኽትሓልፍ ፍቓድ ከይሓተተት ኣብ ከባቢታት ሰማያት ኤርትራ ምስ በጽሐት ፍቓድ ክትሓትት ከም ዝፈተነት፣ ይኹን እምበር ኣብ ኣስመራ ኣብ ቤት ጽሕፈት ሚኒስትሪ ወጻኢ ጉዳያት ኤርትራ ብዝነበረ ምቁራጽ ሓይሊ ኤሌክትሪክ እታ ነታ ሚኒስተር ሒዛ ዝነበረት ነፋሪት ብሰማያት ኤርትራ ንኽትሓልፍ ዘፍቅድ ፍቓድ ክትረክብ ከም ዘይከኣለት፣ በዚ ምኽንያት ድማ እታ ነፋሪት ንቀይሕ ባሕሪ ኣቋሪጻ ናብ ጀዳ ስዑድ ዓረብ ክትጥወ ከም ዝተገደደት ተገሊጹ። ክሳብ ሕጂ ሚኒስተር ወጻኢ ጉዳያት ጀርመን ኣነሊና ቤርቦክ ጉዕዞኣ ናብ ጅቡቲ ክትቅጽል ድያ ኣይክትቅጽልን ዕላዊ እኳ እንተዘይኮነ ዘሎ፣ እታ ተሳፊራታ ዝነበረት ነፋሪት ኣብ ጅዳ ስዑድ ዓረብ ድሕሪ ምዕላባ ግድን ነዳዲ ክትመልእ ኣለዋ ተባሂሉ ክትሓድር ከም ዝተገደደት ተገሊጹ ኣሎ። ነቲ ዘጋጠመ ኩነታት ኣመልኪቱ ሓለቓ ናይቲ በረራ ኣብ ዝሃቦ መግለጺ፣ ዋላ እኳ ኩሉ ጻዕርታትና እንተገበርና፣ ኣብ ሚኒስትሪ ወጻኢ ጉዳያት ኤርትራ ምቁራጽ ሓይሊ ኤሌክትሪክ ብምንባሩ ሕማቕ ኣጋጣሚ ኮይኑ ብሰማያት ኤርትራ ክንበርር ፍቓድ ኣይረኸብናን ብምባል እዩ ገሊጹ። ስለዚ ክንተዓጻጸፍ ነይርና፣ ናብ ጅዳ ኣላጊስና ክብል እዩ ተዛሪቡ። እታ ሚኒስተር ወጻኢ ጉዳያት ጀርመን ዝኾነት ኣነሊና ቤርቦክ ብወገና፣ ኣብዚ ቅልውላው ዝበዝሖ ዞባ ኩሉ ነገር ከምቲ ኣብ ንቡርን ሰላማውን እዋን ዝግበር ጉዕዞ ኣይከኣልን እዩ። ብጭቡጥ ዘይተሓስበ ነገራት ምስ ዘጋጥም ተዓጻጻፊ ክትከውን ኣለካ ብምባል ተዓጻጺፎም ናብ ጅዳ ከም ዝተጠውያ ገሊጻ ዘላ። ኣብ ቀርኒ ኣፍሪቃ በቲ ሓደ ወገን ኣብ ቀይሕ ባሕሪ፣ በቲ ሓደ ወገን ኣብ ሱዳን፣ በቲ ካልእ ወገን ድማ ኣብ መንጎ ኢትዮጵያን ሶማልን ዘሎ ወጥሪ እናሓየለ ይመጽእ ኣሎ ኣብ ዘሎ እዋን፣ ኢራን ንሰራዊት ሱዳን ሰብ ኣልቦ ድሮናት ክትህብ ጀሚራ ምህላዋ ተገሊጹ። ብመሰረት ማዕከን ዜና ብሉምበርግ፣ ካብ ሰለስተ ሽሞም ዘይተገልጹ ናይ ምዕራብ ዲፕሎማሰኛታት ረኺበዮ ዝበለቶ ሓበሬታ፣ መሃጅር 6 ዝበሃላ ኣብ ኢራን ብቁዱስ ኣየር ኢንዳስትሪ ዝስርሓ ሰብ ኣልቦ ድሮናት ድሮ ገለ ካብአን ናብ ሱዳን ኣትየን ከም ዘለዋ እያ ገሊጻ። ብሳተላይት ዝተወስደ ስእልታት ከም ዘርእዮ ኸኣ፣ እተን ድሮናት ናብቲ ን9 ኣዋርሕ ቀጺሉ ዘሎ ኲናት ሱዳን ተጸንቢረን ኣለዋ። እዘን መሃጅር 6 ዝብል ሽም ዘለወን ብኢራን ዝስርሓ ሰብ ኣልቦ ነፈርቲ ካብ ሰማይ ኣብ መሬት ንዘሎ ዕላማ ክወቕዓ ዝኽእላ ኮይነን፣ ብጀካ እዚ ድማ ኣብ ኤሌክትሮኒካዊ ምዕፋንን ኣብ ቀጥታዊ ኲናት መጥቃዕትታት ናይ ምፍጻምን ዓቕሚ እዩ ዘለወን። ኢራን ቅድሚ ሕጂ ነዘን ሰብ ኣልቦ ነፈርታ ንሑዝቡላህ፣ ንሓማስ፣ ንከታኢብ ሑዝቡላህ ናይ ዒራቕ፣ ንሑቲ ናይ የመንን ክትህብ እንከላ፣ ንሰራዊት ኢትዮጵያ እውን ሸይጣትሉ ምንባራ ኣሜሪካ ትገልጽ። ሱዳን ንነዊሕ ዓመታት ምስ ኢራን ዲፕሎማስያዊ ዝምድናታታ በቲኻ ድሕሪ ምጽናሕ፣ ኣብ ዝሓለፈ ዓመት 2023 ደጊማ ምስ ኢራን ዲፕሎማስያዊ ዝምድና ዝጀመረት ኮይና፣ ሕጂ ድማ እቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ካብ ኢራን ሰብ ኣልቦ ነፈርቲ ክገዝእ ክኢሉ ኣሎ። ኣሜሪካ ቅድሚ ሕጂ ኢራን ንሩስያ ኣብ ኲናት ዩክሬን ንምድጋፍ ሰብ ኣልቦ ነፈርቲ ትሸጠላ ኣላ ብምባል ከሲሳታ እትፈልጥ ኮይና፣ ኢራን ግና ንሰደድ እትቕርቦ ብዝሒ ሰብ ኣልቦ ነፈርታ እንዳዛየደ ይመጽእ ከም ዘሎ ዕላዊ ብምግባር፣ ንሩስያን ሑትን ግን ነተን ሰብ ኣልቦ ነፈርቲ ሸይጣትሎም ወይ ሂባቶም ከም ዘይትፈልጥ እያ ገሊጻ ዝነበረት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።